ዘይተፈትሑ ግድላት እዛ ብስነ ፍልጠታውያን አንትራሂኒዩም ዝብል ስም ዝተዋህባ ገረብ ኣብ ቤርናንደስ ዝተባለት ቁሸት ከተማ ኒው ጀርዚ ሕቡራት መንግስታት ኣሜሪካ እያ ዘላ። ናይ ኣማኢት ዓመታት ዕድመ ከም ዘለዋ እኳ እንተተገመተ መን ከም ዝተኸላ ግን ኣይፍለጥን እዩ። ብነበርቲ እታ ቁሸት እታ ኣግራብ ዝፈርሃኣ ገረብ ሲኦል ዝብል ቅጽል ኣለዋ። ምክንያቱ እዛ ገረብ ዋላ እኳ ኣብ ልሙዕ ቦታ እንተሃለወት ኣብ ጥቓኣ ዝኾነ ገረብ ኣይበቆልን እዩ። ብምሕዳር እታ ቁሸት ካብ ነዊሕ እዋን ጀሚሩ እኳ ኣብ ከባቢ እዛ ገረብ ፈልስታት ገረብ እንተተኸለ እቲ ፈልስታት ከይጸንሐ ይሓርብ ብምንባሩ ኢዱ ክህብ ተገዲዱ። ዕምባባታት ናይዛ ገረብ ኣብ መጀመርታ ሰሓብን ቀይሕ ሕብርን ዘለዎ እዩ። ምስ ነቐጸ ግን ናብ ሽኽና ርእሲ ሰብ ዝመስል ቅርጺ እዩ ዝቕየር። እቶም ነበርቲ ለይቲ ካብዛ ገረብ ናይ ኣውያትን ርዱናን ድምፂ ከም ዝሰምዑን ናብዛ ገረብ ምስ ተቐርብ ሓንቲ ዝዓይኑ ጸሊምን ገዚፍን እንስሳ ናባኻ ቡግያ ከም ዝመጽእን ኣብ ጥቓኻ ምስ ቀረበ ድማ ሃንደበት ከም ዝስወርን እዮም ዝዛረቡ። ኣብቲ ቦታ ደፊሮም ዝሓደሩ በጻሕቲ እውን ነዚ መስኪሮም እዮም። ካልእ ኣገራሚ ግድል ናይዛ ገረብ ብዓሰርተታት ዝቁጸሩ ተስፋ ዝሰኣኑ ሰባት ኣብኣ ብምሕናቖም እዩ። እቶም ነዚ ተግባር ዝፍጽሙ ኩሎም ካብታ ከተማ ወፃእ ዝመጹን ነታ ገረብ ቅድሚ ሕጂ ሪኦማ ዘይፈልጡን እዮም። ኩሎም ድማ ኣብ ተመሳሳሊ ዕድመ ዝርከቡ እዮም፣ ኣብ ርብዓታት። እቲ ቦታ ቀጻሊ ውርጪ ምስ ዘነበ እዩ። ዋላ እውን ኣብቲ ከቢድን ዓቐን ዝዘነበ በረድ ልዕሊ ኣብራኽ ደቂ ሰብ ኣብ ዝበጽሓሉ እዋን ኣብ ትሕቲ እዛ ገረብን ኣብ ኣቝጽልታን ዝኾነ በረድ ኣይእከብን እዩ። ኩሉ ክፋላታ ወትሩ ውዑ እዩ። ብዛዕባ እዛ ገረብ ዝተረኽበ ታሪኽ ከም ዝሕብሮ እቶም ካብ ዋናታቶም ዝሃድሙ ዝነበሩ ጸለምቲ ኣሜሪካውያን ገላዩ ምስ ተታሕዙ ኣብዛ ገረብ እዮም ዝሕነቑ ነይሮም። ኣባላት ናይቲ ኩ ክላክስ ክላን ዝፍለጥ ኣሜሪካዊ ዓሌታዊ ጉጅለ ኣብ መበል 1920 ክፍለ ዘመን ካብ ከባቢታ ቁሸት ብዓሰርተታት ዝግመቱ ጸለምቲ ብምጭዋይ ኣብዛ ገረብ ኣጋፊዖም ይሓንቁ ነይሮም። እቶም ነበርቲ እዚ ሕማቕ ተግባራት እዩ ምንጭ ናይ ዝኹሉ ተርእዮታት እዛ ገረብ ይብሉ። ኣብ ውሽጢ እዞም ዝሓለፉ ዓመታት ብዙሓት ሰባት እዮም ነዛ ገረብ ክቆርጹ ፈቲኖም። ጉንዳ ናይ ፋስን መጋዝን ካልእ ምልክታትን ይረኣየሉ እዩ። እቲ ዘገርም ግን እቶም ነዛ ገረብ ክቆርጹ ፈቲኖም ዘይተዓወቱ ሰባት ድሕሪ ሓፂር ግዜ ብዘይተፈልጠ ምኽንያት ይሞቱ ምዃኖም እዩ። እዛ ገረብ ንምምሕዳር እታ ቁሸት ቀንዲ ምንጪ ኣታዊኡ እያ። ብዙሓት በጻሕቲ ስለ ዝበጽሕዋ ወርሓዊ ካህናት እታ ቁሸት ኣብኣ ብምዃን ቅዳሴ የካይዱ። ከም ውጽኢቱ ቁጽርቶም ኣብኣ ነፍሶም ዘሕልፉ ሰባት እናጎደለ ይመጽእ ኣሎ ይብሉ ነበርታ። እቲ ግድል ግን ክሳብ ሕጂ ኣይተፈትሐን። ኣብ መበል 18 ክፍለ ዘመን እታ ብንጥፈታት ሕርሻን ንግድን ሃብታም ዝነበረት ስድራ ዋልሮንስ ሓደ ውቁብን ብኣኻውሕ ዝተሰርሐን ጋህሲ ኣብ መካነ መቓብር ቤተ ክርስቲያን ክሪስት ሃነጸት። ማዕጾ ናይቲ ጋህሲ ብቐሊሉ ሓፍ ዘይብል ካብ እምነ በረድ ዝተሰርሐ እዩ ነይሩ። እቲ ንመጀመርታ ኣብቲ ጋህሲ ዝኣተወ ጉዳርት ዝተባህለ ኣባልታ ስድራ እዩ ኣብ 1807 ዓመተ ምህረት። ንዓመቱ እታ ብሃብታ ምስድራ ቤት ዋልሮንስ እትወዳደር ግን ከዓ ኣብ ኣታሓሕዛ ጸለምቲ ገላይዋ ትምረር ዝነበረት ስድራ ቻዘ ነቲ ጋህሲ ብምዕዳግ ሳንዱቕ ሬሳ ናይተን ኣብ 1808-1812 ዝሞታ ደቃ ኣንበረትሉ። ሽዑ ድማ ካብቲ ጋህሲ ንሰማዕቲ ግንብንብ ዘብል ረባሺ ድምፂ ክስማዕ ዝጀመረ። ጸኒሑ ኣቦታ ስድራ ቶማስ ቻዘ ኣብ 1812 ምስ ሞተ ሳንዱቑ ብምእታው እቲ ጋህሲ ተኸፍተ። እንተኾነ ግን ቀባሮ እቲ ኣቐዲሙ ኣብቲ ጋህሲ ተጋዲሙ ዝነበረ ሳንዱቕ ሬሳ ናይ ክልተ ደቂ ቶማስ ቻዘ ኣራእሱ ንቑልቁል ብምግባር ደው ኢሉ ጸንሖም። እቲ ብሰላም ኣብ ኩርናዕ እቲ ጋህሲ ተጸጊዑ ዝነበረ ናይ ጉዳርት ሳንዱቕ ከዓ ከምታ ዝተቐመጣ። ኣብቲ ቦታ ኣቐዲሙ ናይ ዝኣተወ ሰብ ምልክታት ኣይነበረን። ነገራቱ ግርምቢት ዝኾኖም ቀባሮ ነቲ ሳንዱቕ ዳግማይ ብግቡእ ብምስራዕ ማዕጾ እቲ ጋህሲ ኣፀዉ። እቲ ግንብንብ ዘብል ድምፂ ግን ደው ኣይበለን።
ድሕሪ 4 ዓመታት በዓልቲ ቤት ቶማስ ቻዘ ብምሟታ እቲ ጋህሲ ተኸፍተ። ሕጂ እውን እቲ ከቢድ ሳንዱቕ ሬሳ ቶማስ ካብ ቦትኡ ሓፍ ብምባል ምስ ሳንዱቕ ሬሳ ደቁ ተመሳቒሉ ጸንሖም። እቲ ሳንዱቕ ናብቲ ጋህሲ ንምእታው 8 ድልዱላት ኣባፅሕዮም ተሰኪሞሞ። ሕጂ ደኣ መንዩ ንቑልቁል ደው ዘበሎ። ዛንታ እቲ ጋህሲ ብሰፊሕ ብምንዛሑ ብዙሓት ቀባራዮም ነቲ ዘቐጸለ ስነ ስርዓት ሓመድበ ሓዉ ንቶማስ ንምዕዛብ ዝመፁ። ማዕጾ እቲ ጋህሲ ምስ ተላዕለ ኸዓ ሳንዱቕ ሬሳ ስድራ ቶማስ ካብ ቦትኡ ተፈናቒሉ ጸንሖም። እንትርፎ እታ ዘይተተንከፈት ናይ ጉዳር ሳንዱቕ። ኣመሓዳሪ ባርባዶስ ሎርድ ኮምበርመረ ኢዱ ኣጣሚሩ ክዕዘብ ኣይመረፀን። ናብቲ ጋህሲ ብምእታው ነቲ ደው ኢሉ ዝነበረ ሰናዱቕ ምስ ባይታ ኸተሓሕዝዎ ኣዘዘ። ኣብቲ ምእተው ማዕጾ ድማ ማሕተሙ ኣንበረ። እቲ ካብቲ ጋህሲ ዝፍኖ ዝነበረ ናይ ምዕግርጋር ድምፂ እናበረኸ ብምምጽኡ ሎርድ ኮምበርመረ ምስ መሳርሕቱ ናብቲ ጋህሲ ብምብጻሕ ነቲ ማሕተም ተዓዘበ። ከይተተንከፈ ምስ ጸንሖ ኸዓ ማዕጾት ጋህሲ ክኽፈት ኣዘዘ። እቲ መዕገርገሪ ሳንዱቕ ሬሳ ኣብ ንሓድሕዱ ተመሳቒሉ ጸንሖ። ዝኾነ ናይ ውሕጅ ይኹን ምንቅጥቃጥ ምድሪ ኣሰር ሰባትን ምልክታት ዘይነበሮ ዘይልሙድ ደብላቕ ኩነታት። እታ ቀዲማ ነቲ ጋህሲ ዝሃነጸት ስድራ ዋልሮንስ እዚ ናይቶም ገላዩ መርገሚ ብምባል ኣብ ትሕቲ ቁፅፅራ ዝነበሩ ገላዩ ናጻ ብምግባር ንሳንዱቕ ሬሳ ጉዳር ካብቲ ጋህሲ ኣውፂኣ ኣብ ካልእ ቦታ ቀበረቶ። ድሕሪ ነዊሕ ክትዕ ስድራ ቻዘ ኣስከሬን ቤተሰቦም ናብ ካልእ ቦታ ክገዕዝ ብምውሳን ኣብ ነንበይኑ ተራ መቓብር ክቕበር ተሰማምዑ። እቲ ጋህሲ ክሳብ ሕጂ ጥራዩሎ። እቲ ግንብንብ ዘብል ድምፂ ደው እኳ እንተበለ ግድሉ ግን ኣይተፈትሐን። ቅድሚ 500 ዓመት ብህይወት ዝነበረ ናስትሮዳሙስ ሓደ ካብቶም ንዓለምና ብዙሕ ዘዛርቡ ዘለው ግድሎም ዘይተፈትሑ ሰባት እዩ። ናስትሮዳሙስ ድሕሪ ሞቱን ዘጋጥሙ ነገራት ብደቂቕ ብምትንባዩን ትንቢቱ ብምፍጻሙን እዩ ክሳብ ለይቲ ሎሚ እንታይ ዓይነት ሰብ ነይሩ ዝብል ሕቶ ንብዙሓት የካትዕ ኣሎ። ኣብ ታሕሳስ 1503 ኣብ ደቡብ ፈረንሳ ካብ ተራ ስድራ ቤት ዝተወልደ ናስትሮዳሙስ ኣብ ህፃንነቱ ካብቶም 5 ኣሕዋቱን መሳቱን ብብልሑ ዝተፈለየን ከም ህፃን ፀወታ ዘይብዝሕን ብምንባሩን ወለዱ ምስ ኣባሓጉኡ ጃን ክነብርን ካብ ተመክርኡ ክመሃርን ናብኡ ሰደድዎ። ናስትሮዳሙስ ብሓገዝ ኣባሓጉኡ ጃን ቋንቋታት ላቲን፣ ግሪክ፣ ኢብራይስጥ ከምኡውን ቁፅርን ትምህርቲ ኣስትሮኖምን ክመለኽ ከኣለ። ድሕሪ ሞት ኣባሓጉኡ ናብ ከተማ ኣብዩን ብምኻድ ትምህርቲ ሕክምና ብምምሃር ብዙሕ ኣፋውስ ክምህዝን ብምብቅዑ ሓደ ካብ ውርያት ሓካይም ክኸውን ከኣለ። ንበተኻት ብጥርሑ ይሕክም ብምንባሩ ኣብ መንጎ ድኻታት ፈረንሳ ጽቡቕ ዝና እኳ እንተትረፈ እቶም ብዝንኡ ዝቐንዑ ሓካይም ግን እዚ ሓኪም ዘይኮነስ ጠንቋል እዩ ብምባል የጸልምዎ ነበሩ። ናስትሮዳሙስ ኣብ መበል 30 ዓመቱ ኣብ ትምህርቲ ጥዕና መማሃርቱ ምስ ዝነበረት ጎርዞ ተመርዒው 2 ህፃናት ወለዱ። እንተኾነ በዓልቲ ቤቱን ደቁን በቲ ንኣሽሓት ፈረንሳውያን ዝለከመ ሕማም ፌራ ሞቱ። ጸኒሑ ምስ ካልእ ንቡር ፈተነ። ንሳውን ከደንጎየት በቲ ሕማም ተለኺፋ ሞተት። ድሕሪ ዓመት ምስ ካልእ ጎርዞ ተቋረነ። እዚኣ እውን ብፌራ ድሕሪ ሙማታ ናስትሮዳሙስ መርዓ ዝብል ሓሳብ ካብ እምርኡ ኣውፅኦ። ናስትሮዳሙስ ኣብ 4 ዕድመ ኣብ ዝነበረሉ እዋን ትንቢታቱ ክውሕዝ ብምጅማሩ ንሞያ ሕክምና ራሕሪሑ ክንበ ጀመረ። ሓደ እዋን ኣብ መንጎ ባጊዕ ዝጓሲ ህፃን ምስ ረኣየ ኣብ መሬት ድፍእ ብምባል ነቲ ህፃን ኦ ብፁእ በሎ። እቲ ህፃን ድሕሪ 30 ዓመት እቲ ዝለዓለ ጳጳስ ፈረንሳ ኮነ። ኣብ ዝኸዶ ቦታ ብዛዕባቶም ዝጓንፎ ሰባት ቀጻሊ ትንቢታት ይህብ ብምንባሩ ኣብ ፈረንሳ ስሙ ገነነ። ሓደ እዋን ምስ ንግስቲ ፈረንሳ ጸኒሑ ካብ ንጉሳዊ ግንቢ እናወፀ እንከሎ ኣብ መገዱን ዝጸንሖ ህፃን ብምጥማት ነቶም ምስኡ ዝነበሩ እዚ ህፃን ድሕሪ 30 ዓመት ኣብ ፈረንሳ ዝለዓለ ሰብ ክኸውን ይበሎም። እቲ ህፃን ድማ ከምቲ ናስትሮዳሙስ ዝበሎ ድሕሪ 30 ዓመት ንጉስ ፈረንሳ ሄንሪ 4ይ ኮነ። ፈረንሳ ዳግማይ ብሕማም ፌራ ምስ ተጠቃት
ናስትሮዳሙስ ንስራሕ ትንቢት ገዲፉ ንሕሙማት ኣብ ምእላይ ተጸምደ እቲ ሕማም ምስ ጠፍአ ድማ ኣብ ሓደ ጽምው ክፍሊ ብምዃን ትንቢታቱ ዝሓዙ መጻሕፍቲ ኣብ ምድራስ ኣተወ እታ ናይ መወዳእታ ትንቢቱ ምስ ጸሓፈ ንመቕርቡን ፈተውቱን ጽባሕ ክመውት ስለ ዝኾንኩ ምሳይ ክትምስሑ ብኽብሪ እዕድመኩም ኣለኹ ብምባል ዓደሞም ንጽባሒታ ድማ ሞተ ኣብ መወዳእታ ጸሓፋ ትንቢት ድሕር ሞቱ ዘጋጥሙ ነገራት ብዝርዝር ገሊጽዎም ኣሎ ድሕር ሞተይ ኣብ ፈረንሳ ዓብ ሰውራ ክለዓል እዩ ብድሕሪኡ ኣብ ዝስዕባ 4 መዓልታት ብመስተ ዝተሰነፉ 3 ሰራቕቲ ንመቓብረይ ክዘርፉ ክብሉ ክኸፍትዎዮም እንተኾነ ሓሳቦም ከይፈጸሙ ብፍርሒ ክሃድምዮም ክልተ ካብኣቶም ብኣባላት ፖሊስ ክቕተሉ እዮም እቲ ሳልሳይ ድማ ንሓዋሩ ክጽለል እዩ ዝብል ትንቢት ሓዲጉ ነበረ ድሕሪ 250 ዓመታት ኣብ 1799 ሰውራ ፈረንሳ ተላዕለ ድሕሪ እቲ ሰውራ ኣብ 4 መዓልታት ድማ 3 ዝሰኸሩ ሰራቕቲ ንመቓብር ናስትሮዳሙስ ደፈርዎ ከምቲ ኣብ ትንቢቱ ዝበሎ ድማ ኣጋጠመ እቶም ብትንቢታት ናስትሮዳሙስ ዝግደሱ ሰባት ዓመት መጸ ናስትሮዳሙስ ኣብ ነፍሲ ወከፍ ሓዳሽ ዓመት ብዛዕባ ዓለምና ዝጸሓፎ ትንቢታት ኣብ ምግንጻልን ምትርጓምን ይርከቡ ብዙሓት ካብዞም ትንቢታት ኣብ ግብሪ ይውዕሉ ኣለዉ እቲ ግድል ግን ዛጊት ኣይተፈትሐን ዘሎ كم وترو لايك كم اون سبسكرايب ايفلينا بخالق تحسو كساب الرخب بسلام يصحنا كاب كورونا فيروس يتحننا امين